ግዜስ የብለይን ቀልበይ እዩ። ኣይ ማማ ብዙ ኣለኪ። የልወደይ ተልወደይ ኣይ ኣሰይ ተመስገን ኣይ ሕራይ በል ከይውደእካ ይኣክል ዶ? እሺ ማማ ይፈትወኪ እየ። የልማዓረይ። እዋ ይፈትወኪ እየ። እሞ ሕራይ እሞ ከይሞትኩ መፂኹም ረኣዩኒ እየ ዝበልኩ ካልእ ኣይበልኩን። እሺ ማማ። ንኣፍኩም የስዕመኒ ኢለ ዘፀርት ኣለኹ። ኣሜን። እቲ ጸሎት ንሱ እኒሆ። እዋ ሓጎስ ኣብርሃ ሃይሉ ወጣት በቃ ኢልናኪ ሕጂ ወጣት ሓድሽ እዚ ሓድሽ ዓመት በቃ ወጣት ወጣትነት። ጸንሐኩም እየ ዝወደይ እሺ። እሺ ማማ እሺ ኣሜን። ሰዓመለይ ንኩሎም ደኣ ዝወደይ ተባረኸለይ ብሩኻት ቅዱሳት ኩኑለይ ኣብ ዝበልኩሞ የሳኽዐልኩም ዝወደይ። ኣሜን። ገጽ ዓድኹም ይርኢኹም ንዓድኹም ይምጸለይ። ስምዓት ዘለኻ ንዓዶ ገገለ ደኣ ሕሰቡ ደኣ ንዓድኹም። እሺ ማማ። ዝወደይ እሺ ዶ? እሺ ማማ። እሺ በል ዝወደይ ሰዓመለይ በል ንኩሎም ሰላም በለለይ ክብረት ይሃብካ ዝወደይ ዕድመን ጥዕናን ይሃብካ ኣብ ዝበልካዮ የብጽሕካ እሺ ዶ? ኣሜን ማማየ። እወ መዓሪተየ ሽኮረየ ብርሃነየ በል ደሕና ሕደር። እሺ ብሩህ ምሸት ማማ። ርሑስ ሓድሽ ዓመት። ኣሜን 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 ዝወደይ እዚ ከትርኢ ዘለባኻትኩም ንሕና ለይቲ እዩ ዝኒኦ። እወ። እወ እንካ በር ርኸባ ንሕርጉስ። እሺ ማማ ቻው።